أكلت شان 13 عام تنفاتيو البوليس طابع بسسا زخونو ناي FBI بوليسات تخبيو اللي تسبس السور سلازنا برا يكونن جن تسرويت تتألفو نيرو سلازي كافتي تألفو وزنارة تلافي نتا نموزا أبز اسرويت زجن زخول نجار زي فلت حدا السور نيرو كفيدو من نجار أي فلتان زخلو نا FBI تجبر كم زلون يفلتان إذا سر زدما ياو تعمل سلطان نيرو في اسرويت معرة هندي من أكتر بوليس تابع من بوليس غزير خطر كم زلون كم زي بلون كمون دما أروعته دك أنفسي بوليسات كواخا ولا ندلي نايلن نزو سر تاني سنالو تبتعم زجرم نجار دما نزو سر عفت اسرويت وش تخوينو أورحي لقلي $100 يسرح نيرو إذا سوزي بيل دوغ ويم دما تيبر وايت ناتو هلا زفلت سبيب BC ويكعا بلتيمور ديتنشن سنتر يبهال تسربيت إذا سربيت دما بتاعم بزوحات قفقتات زقبروا له سربيت ينيرو من عينات صريت زيبلو بقى رسحات ضد تسلمات ناي كاميرا سيستم فيل زقبره همون دما كالوت بقى مسرتاو زبهالو أقلقلوت زيبلون فيل زقبران بزوحات سوات يوتهم زتقف أولو زنورو بوتان ناي بزوحات يوت بقى يوتهم نخص إنه مخنيات زغونا أولو زنوران إسربيت بتعم حدا كنيا زغونا إسربيت ينيرو زي تيمور ديتنشن سنتر كعصر شمونت 59 عامة مرات جميرو دما دارقان 250 عامة زغون زي إسربيت زي كم إسربيت كوينو قلقليو إزي تيبن وايت ويكعا بيل دوغ بزبهال قتصل سمو زفلت أسور دما سب أي قتلت فتنة غيركا بزل كسيو نابزي إسرويت زعتي نيرو نابزي إسرويت زي مساعته وين حدا وعلنوا على السعيلو زي فلت فليزة لبهر نيرو أزما بتعمل كارازماتيكيو مس بولايس كان يخليهم ودوام سو مسرات صبوز هنا كوميونيكيشن كجبرن ساعات كأمن زخيلن بهرن كاركتر نيرو كمون دما BGF ويم دما بلاك غوريلا فاميلي زبهال جانج ميمبر ينيرو زي جانج زي دما علام ويك عاسة مسرته له علامان تأيو أسربيت ساق أيو ويك عبزه كفعتات زي قطمهم بلاك أمريكانز ويك عتسلمتي نزقان نوزا زي جانج ينيرو مالتي سلازي دوغون نايزي جانج ميمبر ينيرو لك نابزي اسربيت مساعتهون حدا نجار يخصنا جميرو تخصنا عز جمرة نجار دما دخم زولو ويك على حاجة إيموشنال دكامة زخون سبات كابت إسرويت كمرت جميرو مالتي لكعتهم سبات نساتهم كرمس جمرة ما تبتعم زجرهم ونجر نزل يربح نجارات ببعلهم كقتلوا كل جزء أبزي نبيلتي مور إسرويت مع التو ربشاي العال سبيق تل جلا بزح سبيق زموت سلازي نزل يربح نجار كابز قتلوا نمنتهي زربح على ما زلوا نجار ويكع زربح زق على سلو نجار أي هو من دحرزون بدنبي نس إسرويت كتصنع يجمر أبتي إسرائيل نور بولاويسون حدا فريش زخون بولاويس يكا حدش زخون بولاويس قال أيدما إيكونوميكالي نوع على التحاسب بتعمل إشتي جنزب زخفولهم تحد زخون السالاري زلهم بولاويس مخانهم كرئن كستوع اللي نجميرو مالتي زنجر زخا ما يجيرو نوع المدك ما هجورهم زخ فاينانشالي دحري يقول مسمى محدري نوع على خرّا جميرو ما حدار حاجة ماش بحرة لا يزخونه ينيرو تمام محدارون لك خفتهم ناتو ناي جانج ميمبرات ميتينج ببجيزي ويك أخيبا مستمم حدار كجور بمجار إسرائيل لارجع أوش تقول تصور غير مالتي تبي تعمل زجار موكم نرات نوعلو أوش بتعمل بزحات مرمرت سلاز جارة ناتو تلا أخذ سلاز جارة نشتي إسرائيل يقولون كساعة تشح ميمبر زلوا إسرائيلي وحافظهم إسرائيل نوعلو ما نمسب نحدا خطق ترليو قتل ترليو كعباس ترليو زخون نجار كبر ترليو كل نجار أوش تقول تصور ناخونا يمتز مالتي نوعو خف كده اللوا نسون بلاك غريلا فاميلي أولات مالتي منهم عينة إنفورميشن تاليو قد تناوصل زوج حق كله نايت إسرائيل إسر أوش تقول تصور خوونن منهم بتثبت ويك عمل من عمي منهم عينة سجم كي تفترة سلام كونوا إسرائيل كتأنحن كجبر جميرو مالتي زي ما بمنتهي مقنعتي بو مقنعتي قبيل دوغيو سلام غيرو قال لهم كم أسراتون كأمنوا خجبر جميرو بزحات بقى حشاخر أفتم بولاويسن أفتم أسراتن كفر جميرو تبتعم زجر موكم نجار مسح ساعات تلعيلو من عرات كانت صف كم زلوا من أسر من كسر خم زلوا من كسر خم زلوا من كشنيات بسر خم زلوا من بوليس خبارة كم زلوا هيك أري أيوة بقى بدفرت تسيو ززارة نيرو مالتي بيلوج ناي BCDC نجوس كوينو مالتي في إسرائيل نايو على زخانة كينجدم نايو على زخانة نجسنا نايو على زخانة حاجة غيرنا قلقلتن بقى إسرائيل مول يو كيرو مالتي فاتيرو كل نجار غيرو لك عناتون اشتي كتما نخد كوني غيرو وات بتعمل زجر من نجار دما دحرزي
ምትናቱ ነጊረኩም ይጋግም የበረሎ ገለሎ ፋይናንሻሊ ሳፖርት ክገብሮ ዝኽእል ነገር ፕላን ክገብር ጀሚሩ ፋይናንሻሊ ሳፖርት ክገብረኒ ይኽእል እዩ ዝሓስቦ ነገር ድማ ኣብቲ ባልቲሞር 200 ዝኾኑ እስራት ኣለዉ ኢለኩም ካብቶም 200 ድማ ቶም 1000 ዝኾኑ ወልፈኛታት እዮም ናይ ሽጋራ ናይ ሓሽሽ ተፈላለየ ነገር ወልፍ ኣለዎም ስለዚ እዚ ወልፍታት እዚ ንዓቶም ምሻጥ ጀሚሩ ምንም ዓይነት ዝደለይዎ ነገር ከም ኣማዞን 200 ሰብ እዩ ዘሎ ኢለኩም ንመብዛሕትኦም እስራት ድማ ውልፋት ገይርዎም ተፈላለየ በቃ ምክንያቱ ስለዚ ይንቀሳቀሱውን ዲፕሬሽኑን ስትረስውን ስለዘሎ ቀሊል እዩ እስራት ግን ካና ወልፍ ንኽታቱ ማለት እዩ ስለዚ ብልዑል ዝኾነ መንገዲ በቃ ተፈላለየ ሓሽሽ ናብቲ እስር ቤት ናእተወ ሞባይል ስልክ ከይቀረየ ናእተወ ብዙሕ ነገራት ምሻጥ ይብን ባዕሉ ምግቢ ምሻጥ ጀሚሩ እዚ ድማ ዝገብረሉ መንገዲ እንታይ እዩ ቅልል ዝበሉ ነገራት ክኾን ከሎ ቶም ፖላዊስ ብሽፍቶም ከኣትው ከሎ ኣብ ርእሶም ጨጉሮም ጠቕሊሎም ኣብ ውሽጢ ፓንቶም ቶም ወዳት ተነጓላት ካብ ጨጉረን ጠቕሊለን ሒዘን ይኣትዋ ዕብይ ዘለ ነገር ተኮይኑ ከዓ ንባዕሎም ዝግልገልሉ ንብረት ተምሲሎም ናብቲ እስር ቤት ሒዞም ብምእታው እዚ ነገር እዚ በቃ ክሸይጥ ይጅምር ማለት እዩ ብልዑል ዝኾነ ደረጃ ክሸይጥ ይጅምር ብጣዕሚ ዝገርመኩም ነገር ምንም ዓይነት ኣዚዝኩም ኣብቲ እስር ቤት ንስኹምኩም ትስእንዎ ነገር የለን ብሻ ግን ትትኸፍልዎ ነገር እዩ ንኣብነት ኣብ ቤልቲሞር $10 ብፅርግያ ዝሽየጥ ነገር ኣብቲ ውሽጢ እስር ቤት ግን ዳርጋ $500 ብጣዕሚ ብብዙሓት ዕፅፍታት እዩ ዝሸይጥ በዚ ነገር እዚ ድማ ሓደ ግዜ FBI ስልክ ጠሊፉ ናቱ ስልክ ጠሊፉ ከም ዝሰምዖ እንተኮይኑ ልዕሊ $10,000 እዩ ዴይሊ ዘትርፍ ነይሩ ማለት እዩ ብጣዕሚ ዝገርመኩም ነገር ድማ ትገንዘብ ትራንዛክሽን ቀጥታ መንታ ትራክ ይግበር ዝኾነ ኮድ ይወኩም ካብኡ ግን ከምዚ ትራንዛክሽኑ ቼክ ዘይግበር ገለሉ ሓቂ ምንም ትራንዛክሽኑ ናብ ባንክ ገለ ዘይኮነ ቼክ ዘይግበር ከምኡ ዓይነት ኣካውንት እዩ ዝጥቀም ነይሩ ናኡ እዩ ዝኣቱ ኮድ ይነገረኩም 14 ዲጂት ኮድ ናፍቲ ኮድ ይኹም ተእትውዎ እምበር ትራንዛክሽን ንባዕሉ ገቨርንመንት ናምንታይ ከም ዝኣቱ ገንዘብ ክቆፃፀሮ ይኽእልን ማለት እዩ እቲ ካሊእ ዝጥቀመሉ መንገዲ ድማ እንታይ እዩ ንቶም ፖላዊስ ፖላዊስ ከምቲ ዝነገርኩ ኹን ፍሬሽ ፖላዊስ ብፍላይ ድማ ኣጓላት ፖላዊስ ኣብዚ እስር ቤት 4 ፖላዊስ እየን በቃ ደስ ኢልወን ክንወልዶ ኣለና ነዚ ኢለን ወሊደን ኣሉ ሓንቲ ክልተ ያ ወሊዳ ኣሎ ተን ካልኦት ድማ ሓደ ወሊደን ኣሉ ተን ክልተ ብጣዕሚ ዝገርሞ ማኩም ሽመን ኣብ ክሳደንን ኣብ ኣፍ ልበነን ከይቀረየ ተወቂጠን ኣሉ እየን ማዕረፍ እንደዛ ዓብይ ድለን እዚ ድማ ዝገብረሉ ምክንያት እንታይ እዩ ንዓተን ከም መሳርሒ ክጥቀመለን ስለዝደሊ ልክዕ ክሪአን ከሎ ፍቅሪ ሰዓተን ክጫወት ይጅምር ኖት ይልእኸለን معرخ ندي سحبت مخانن بقى خمي كنترول كجبرا كلا ويك سلام كسفنا كلا معرخ ندي كم صحاو خمس فوتو قال نافق رزاتون تيكس ابن نوعلت بتعم زقرم نجار نحر الشي لاتو مسؤوف ارقام زحازه فديتو كبار زبحال برغن باغز قال له حقي بديزاينر تسرح لا يجر زبحال بتعم هو زغونه بورصه جيفتي با مالتي كله تزقبر نجار بس ما قاتن نتن اوالد بوليسات تحزلو زنبره منقدي فقرت دلت خوينا فقري اتنشن دلت خوينا اتنشن فاينانشالي ገንዘብ ትደልት ኮይና ሃምት ነግሮ ከንሽያት ገንዘብ ይደልየን ገንዘብ ብምሃብ እዩ ምስኡ ፍቅረ ዘትሕዘን ነይሩ ማለት ይኸው ማንም ክገብሮ ዝኽእል ነገር ከዓ ሁሉ ምሳን ይገብር ነይሩ ኣምታይ ዝገብር ነይሩ እስር ቤት ተልኩም ነው ካሜራታት ኣሎ እዩ ግን ያው ከምቲ ነገርኩም እስር ቤት በጣም ተዳኸመ እስር ቤት ስለዝኾነ ብዙሓት ካሜራታት ፌል ዝገብሩሉ ቦታ ካሜራ ፌል ዝገብሩሉ ቦታ ወይ ካብሎ ከርክዳን መቀየር ገለገለ ከይዱ እዩ ምሳተን ትዝደልዮ ነገር ዝፍጽም ነይሩ ማለት እዩ ስለዚ እዚ ነገር ዝምፍጻም እስካ ኣብ ደረተንን ኣክሳደን ዝውቀጣሉ እዩ ገይርዎ ነይሩ ማለት እዩ ማዕረኽ እንደ ብግልጽ ከም ዝነበረትናቱ ክራይ ምንም ዝነገር ዝኽድሩ ኣብ ደንብ ገይሩ ከዓ ይጥቀመሉ ነይሩ ሓንቲ ብጣዕሚ ዝገርመኩም ነገር ቀለበት ከቀረብ ዳያመንድ ኣሲርላ ነይሩ ፍትውሽጥ እስር ቤት ኮይኑ ማለት እዩ ቀለበት ገይርላ ነይሩ ኣነት ብጣዕሚ ዝገርመኒ ነን ባዕለ ይቀናና አንዶ እዩ ዝገርመኒ ነገር ሶ ማዕረኽ እንደዚ በኣተን በተን ፖላዊስ ናገበረ ካልኦት እውን እሙናት ወዳት ፖላዊስ ነይሮም ሞተላኣኽቲ ከኣቱ ከለው ንብረት ሓዊኦም ሙሉኣቱ ናተሞም ሲሎም ያቱ ስለዚ ከም ዝናገበረ በቃ ልዑል ዝኾነ ገንዘብ ነይርዎ ክልተ መኻይን ንባዕሉ ገዚኡ ነይሩ ኣብቲ ውሽጢ ኮይኑ ሓንቲ ማርቼዲስን ሓንቲ BMW ክባር BMW ማርቼዲስን ልክዕ ምስ ተፈታሕኩ ክዝውረን እየ ኢሉ ኣብቲ ጥቃ እስር ቤት ፓርክ ገይርዎ ነይሩ ማለት እዩ ድሕሪ እዚ ከዓ እዚ ኩሉ ገበናት በቃ መንግስቲ ኮይኑ ባዕሉ መቅተሊ ባዕሉ ፍርዲ ወሃቢ ባዕሉ ዳኛ ባዕሉ በቃ ጠጠው ኢሉ ኣብቲ እስር ቤት ንዝኾነ ይኹን እስር ፍርዲ ይህብ ንዝኾነ ይኹን ዳኛ ይህብ ነቶም ፖላዊስ ገለገለ ማዕረኽ እንደዚ በቃ ኣብቲ ውሽጢ ኣብ ደገ ክፍረደሎም ዝደለዩ ሰባት ኣፈራሪሑ ፍርዲ ንኸይግበረሎም ይገብር ንመስከርቲ ይፈራርሕ ገለገለ እስካዕ ደገ እስር ቤት ብጣዕሚ ፓወርፉልን ሓይልን ከም ዘለዎን ነዊሕ ኔትወርክ ከም ዘለዎን FBI ክጠራጠር ይጅምር ሞ ድሕሪ እዚ ከዓ ከጽንዕ ይጅምር ማለት እዩ ድሕሪ እዚ እውን ያው FBI ድንገት መጽ ክፍትሾ ከም ዝኾነ ምስቶም ፖላዊስ ገለገለና ተዛረበን ሃሎ ሓንቲ ካብተን ዘፍቅርኦ ሓንቲ ፖሊስ ተሰምዕ ማለት እዩ
እዛ ስቴፈኒ ቪንደር ትበሃል ፖሊስ እውን መፅያ ለይትሎም ማዓንቲ መፅዮም FBI ቼክ ክገብሩ ካዮም ኢላ ኢቭን ንባዕሉ ስልካ ጠሊፎም ሞዮም ማዕት $16,000 ከም ትሰርሕ ፈሊጦም እዮም ገለገለ ትብሎ ንሱ እውን ሙሉእ ማስረጃታት ኣጥፊኡ ይውዕል ለይቲ ድንገት ምስ መፁ እውን ምንም ዝኾነ ማስረጃ ድሕሪ እዚ እውን FBI ብምሽጥር ናቱ እኩል ዝኾነ ማስረጃን እኩል ዝኾነ መረጋገፅን ክሕዝ ከም ዘለዎ ዝኣምን ማለት እዩ ኣብዚ እዋን እዚ እውን እንታይ ይገብር FBI ናቱ እሙን ዝኾነ ተለኣኣኺ ዝነበረ ግን ከዓ ብምሓዝ ከለፋልፎ ይጀምር ማለት እዩ ንሱ እውን ያው ብዙሕ ምስ መለፋለፍ ምስ ገበሩ ትፈልጡ ኢኹም FBI ምቸም መለፍላፈ ያብዮምን ምስ ሓዝዎ እውን ንሱ ብዙሕ ናቱ ምሽጥራት ክዛረብ ይጀምር ማለት እዩ ከምቲ ዝበልኩኹም ቢልዶግ ኣብ ውሽጢ እስር ቤት ኮይኑ ስቴክ ላብስተር ገለገለ እዩ ዝበልዕ ኩሉ ዝደልዮ ምግቢ እዩ ዝመፀሉ እቶም ካልኦት እስራት ኢንዶሚን ክበልዑ ከለዉ ንሱ ግን እቲ ዝደልዮ ነገር ክባርን ሌክቸርን ዝበሃል ነገር ነቲ ሓደ እስራት እሱር ክመስል ይኽእል እዩ ኣብ ደገ ኾንካ ተሪእኻ ግን ሰብዚ ሚልዮነር ከምኡውን ድማ 16,000 መዓልታዊ ትርፊ ማለት እዩ ብዘይ ምንም ታክስ ዝረክብ ብጣዕሚ ሃፍታም ዝኾነ ሰብ እዩ ሌክቸር ዝኾኑ ነገራት እዩ ዝኽደን ሌክቸር ዝኾኑ ነገራት ብዙሕ ነገር እዩ ባዕሉ ኢንቨስት ዝገብር ነቶም ዝሰርሕሉ ፖላዊስ ይኸፍል ነቶም ጋንግ ሜምበር ንባዕሉ ኣብ ደገ ዘለዎ ጋንግ ሜምበር ንባዕሉ ፔመንት ክፍሊት ደሞዝ ይፍፅም ብጣዕሚ በቃ ብጣዕሚ ገንዘብ ዘለዎም ዝበልኩኹም ዘፍቀረ ንዋልዱ እውን ናይ ዲዛይነር ቦርሳን ብዙሕ ዓይነት ዳይመንድን እዩ ዝገብሩ ማለት እዩ ስለዚ ኣብዚ እዋን እዚ ድሕሪ እዚ እዩ FBI ትክክለኛ ዝኾነ መረጋገፂ ክእክብ ዝጅምር ማለት እዩ ኩሉ ድማ ይስማዕ 4 ፖላዊስ ከም ዘጥነሰ ድሕሪ እዚ እውን እዩ በቃ ኩሉ ናቱ ነገር ብሕጊ ክረአ ዝጅምር ማለት እዩ ኣብዚ እዋን እዚ እውን እዮም እቶም FBI 60 ዝኾኑ ፖላዊስ መፅዮም ትናቱ እስር ቤት ከቢቦሞ ድሕሪ እዚ ምስ ተኸበበ እውን ንሱ ምንም ኣይፈለጠን ከም ዝበልኩኹም ሻምፓይኑ ሒዙ ኣብ መደቀሲኡ ቴሌቪዥን ከይቀረየ ኣለዎ እዩ ቴሌቪዥን እናረኣየ እናተዝናነየ ነይሩ ኣብ ውሽጢ ቁፅፅር ኣትዮሞ ማለት እዩ ኣብ ውሽጢ ቁፅፅር ምስ ኣተዎ እውን ኩላቶም ልዕሊ 22 ዝኾኑ ፖላዊስ ካብቶም ልዕሊ 22 13 ወዳት 7 ድማ ኣጓላት ማለት እዩ ኣብ ውሽጢ ቁፅፅር ይውዕሉ ማለት እዩ ምስኡ ይእሰሩ ንሳቶም ምስ ተኣሰሩ እውን ንሱ እውን ካብቲ ዝገበርዎ ገበን ሓደ ኣይገበርኩን ዝበሎ ነገር የለን ዋላ እንተን ኣዶ ደቅታቱ እኳስ ምንም ነገር ኣይገበራን ኢሉ ኣሸፈነለንን ማለት እዩ እወ ገይረ እየ ኩሉ ነገር እወ ኢሉ እዩ ኣሚኑ ሕሊፉ ይህወን ማለት እዩ ንሳተን እውን በቃ ኣፍቲጠን እናረኣዮ ነይረ ምንም ነገር ንባዕሉ ከቨር ክገብረለን ኣይደለየን ንሳተን እውን ንብዙሕ ልዕሊ 10 ዓመት ዝኸውን ተፈሪድለን ኣብ እስር ቤት ኣትየን ንሱ እውን ንብዙሕ ዓመታት ተፈሪድሉ ኣብ ዘለኽሲ ተመስሪትሉ ተፈሪድሉ ማለት እዩ ብጣዕሚ ዘሕዝን ነገር ግን እቶም ናት ሓሻኽሩ ንባዕሉ ምንም ዓይነት ነገር ከበር ክገብረሎም ኣይደለየን ኩሉ ይኣሚኑ ኩሉ እዩ ወይሉ ተን ዋላ ክሳደን ነብል በንዚ ተወቀጣሉ ንባዕሉ በቃ ተበሊዐን ተሪፈን ማለት እዩ ብጣዕሚ ዝገርም በቃ ብጣዕሚ ዝገርም ዝነበረ ናይ ገበን ታሪክ እዩ ድሕሪ እዚ እውን እቲ እስር ቤት ሙሉእ ንሙሉእ ክዕፆ ተገይሩ ተዓፅዩ ማለት እዩ ናይ ኣሜሪካ መንግስቲ እውን ሓደ ነገር ከስተውዕል ጀሚሩ እዚ ድማ እስራ ፖላዊስ ብጣዕሚ ብውሕድ ዝኾነ ደሞዝ እስካብ 10 ይሳቀዩ ነይሮም ድሕሪኡ ግን እኩል ዝኾነ ደሞዝ ክወሃቦም ምክንያቱ መብዛሕትኦም ዝገበን እዚ ክፍፅሙ ዝገበሮም ነገር ያው ምስኣን እውን ስለ ዝኾነ ማለት እዩ ብጣዕሚ ዝገርም ናይ ቢልዶግ ዘግርም ታሪክ ንዚ መስል ንሎማዓንቲ ሂዘልኩም ዝቐረብኩ ማለት እዩ ቴንክ ዩ ሶ ማች ሓቢርኩም ስለተፀርሓውን ስለተኸታተልኩምን ቻው ህያው ጊፍት ፓኬጅስ ኤንድ ዴሊቨሪ ኣብ ኣዲስ ኣበባ መቐለ ከምኡውን ካልኦት ዓድታት ኢትዮጵያ ንዝነብሩ ፈተውትኩም ኣዝማድኩምን ኣፍቀርትኩምን ናይ ፍቅርኩምን ናይ ፍትወትኩምን መግለፂ ዝኾኑ ህያባት ሒዝና ንሓራስ ንመርዑት ከምኡውን ናይ እንኳዕ ደሓን መጻኹምን ንወለድን ዝኾኑ ፓኬጃት ሒዝና ንፅበየኩም ኣለና ኦርደር ንምግባር በተፍታሕቲ ዘሎ ስልኪ ገይርኩም ብዋትስኣፕ ጻሓፉልና ህያብ ጊፍት